سلام عليكم كلهم تخطاتلت قري برودكشن مار نلومي كم سري ودلهم بصراحة زلهو انت كجمبر زي فريمين عرز له فريمين قاعد قدمه كم سري ودلهم كا اي ورك شوب تيبل ريدي له تي زي 2 باي 3 بحال ياها نعنجيت مورصيت شاب سول تبحال لذي انتي ابزي جنا باور يبلنان الكتريك ስለዚህ ይብላይ በምንታይ ከተቀመ ባክአፕ ጀነሬተር ገረ ለሁ ባክአፕ ጀነሬተር ገረ ክሳብትናትና ስራሃት ሬዲ ዝኸውን ካብ ስራህና ጠጦ ከይበልኩ በታ ባክአፕ ጀነሬተር ገረ ስራሃይ ክቀጽለ ኣብ ሬዲ ዝኸውን ሬዲ ምስገበርና ያኻሾ እትና ኤሌክትሪክ ተዘርጊሑ you're going to get power so ናተይ ሴትአፕ ከመይ መሃን ኸሪአኩም ማለት ስለዚህ ልክ همز ትሪዋል ለሁም ዚያታ ባክአፕ ጀነሬተር ኒሽተያ ፖርተብል ኣብ መኪናና እዚና ያኽን ከይድ ክንጓዝ አይተሸግረናነ ከምውን ብዙሕ ድምጽ ስለዘይብሉ ነት ኔቨር ሁዳ ይርብሽኒ at the same time ብዙሕ ጋዝ ኮንሱም አይተገብርኛ ማለት ስለዚህ ከም ባክአፕ ጀነሬተር ባክአፕ ፓወር ኣብ ዝኾነ ግዜ ክንጥቀመሉ ንኽእሊና ማለት ስለዚህ ናይ ሰለስተ ፕላግ ቻርጀር ኣለዋ ናይ ኮሞን ናይ ናትና ዝኾነ ናይ ቴሌፎን ቻርጀር ኮሞን ዝኾነ ተወሳኺ ፓወር ዘድልዮን እንደህራሊ ካው ዳይሬክት ኮኔክት ክንገብሮ ንኽእልና ካብቲ ዝተሓተ 12 ቮልት ክሳብ 120 ቮልት ዘለዎ ክሳብ 2500 ኪሎዋት ፓወር ኣለዋ ማለት እዩ We are ready to go. Just now you. So we have to switch it around. There is the mud and the flag. It's up 12 volt direct power quality. That's 120 power at the number. We're ready to go. Dario نعم سدادنا وافتدت لنا سراح نسرح هنا ማለት ድምጻهم ሰማው አይደለም ተሐድ ድምጽ በዚህ ኣብዚ ዳይክ ገብሬ ዝኾነ ቻርጅ ዝኸውን ናይ ድሪል ጋን ዲዩ ከምስሪዎ መሳርሒ ብዙሕ ዓይነት ይደሎ ወይ ወን ናይ ቴሌፎን ካዲዩ ቻርጀር ናይ ድሪል ናይ ዝኾነ ቻርጀር እንዳ ሰራህና ሃልና ቻርጅ ክንገብሮ ንኽእልና ልክ እዚያኻ ከምስሪዋ ዘለኹም ሬዲ ኮይና ንስራሕ ተዳልያ ኣላ ማለት እዩ ከምኡ ናቱራይዘር ኣለዎ እዚ ናይ ላይን መግበሪ ኣብ ዝኾነ ንቆርፀሉ ግዜ እቲ ናቱራይዘር ክስታይ ክበና ክእል እዩ እዚ ልክ እዚ ላይት ንሪኦ ዘለና ኣብቲ ናትና ንቆርፀሉ ንደሊ ያው ምልክት ይገብረልና እሞ ካብ ወስታይ እቲ ሳይዝ ናይት ላማ ማለት እዩ እዚ ሬዲ ለና ማለት እዩ ክንሰርሕ ኣብ ቀጻሊ ድማ ምስ ካልእ ዓይነት ስራሕ